مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلامن تعنان عخم يخون نايوترو تخطاتل تمدبنا كميتوعلو لومي عسر تخلت ميازيا كابزي كابي كتما نورنبرغ جرمن مساخم زيز أنح زكاريس كبر أبي سناي مكتتال ሀገራት ስካንዲናቪያን በዘለወን ሰላምን ርግአትን ካፕተን ንኽት ነብረለን ውህስነት ዘለወን ሀገራት ዓለምና በቀዳምነት ዝሰራዓ ደረጃ መነባብሮ ህዝበንውን ዘወናውኒ ሎሚ ግን ብሰንክ ሩሲያ ኔቶን ዩክሬንን ዝምዕብል ዘሎ ፖለቲካዊ ሓርጎጽቆጽን ኩናትን ኣብ ሓደጋ ዘኣተዋ ይመስላለዋ ኖርዌይን ዴንማርክን ኣቐዲመን ኣባላት ኣትላንቲካዊ ኪዳን ኔቶ ኮይነን ስለ ጸንሓ እቲ ስክፍታ ካፕተን ገና ኣባል ኔቶ ዘይኮና ሃገራት ስዊድንን ፊንላንድን ዝጎደለ እዩ ሩስያ ሓይልታት ኔቶ ንምብራቕ ወገን ሓደስቲ ኣባላት እናወሰኸ ናብ ሩስያ ገጹ እንተተጸጊዑ ንሃገራዊ ጸጥታይ ኣስጋእ ስለ ዝኾነ ክጻወሮ ኣይክእልን እየ ባህሊት እያ ካብዚ ዝተላዕለ እውን ኣብ ልዕሊ ዩክሬይን ዝወሰደቶ ስጉምቲ ንዓለም ዘሰንበደ ኮይኑ ይቕጽል ኣሎ ዕጫ ዩክሬይን ከይበጽሐን ዝፈርሓ ሃገራት ስዊድንን ፊንላንድን እምበኣር ውሕስነተን ንምርግጋጽ ኣባላት ኔቶ ንምዃን ላዕልን ታሕትን ክብላ ጀሚረን ኣለዋ እዘን ክልተ ሃገራት እዚኣተን ምስ ሩስያ ብቐጥታዊ ዝኾነ ዶባት ስለ ዝረኸባ እቲ ሓደጋ ዓብ ክኸውን ከም ዝኽእል ኣስተብሂለናሉ ኣለዋ ሩስያ ስዊድንን ፊንላንድን ኣባል ኔቶ ክኾና እንተፈቲነን ኣብ ኣውሮጳ ዘይምርግጋእ ክሰፍን ዝዕድም ተኽታኺ ውሳነ ክኸውን እዩ ኢላ ትምጉት ወተሃደራዊ ሰብ መዚ ኣሜሪካ ወራር ሩስያ ኣብ ልዕሊ ዩክሬይን ንኔቶ ክዕቢ ዝኽእል ዓብዪ እስትራቴጂካዊ ጌጋ እዩ ድሕሪ ምባሎም እዩ ሩስያ ነዚ መግለጺ ሂባ ዘላ እተን ኣብ ዞባ ኖርዲክ ዝርከባ ሃገራት ክሳብ ሰነ 2022 ኣብ ዘሎ ግዜ ኣባላት ኔቶ ንምዃን ክሓታ ሰብ መዚ ኣሜሪካ ትፅቢት ይገብሩ ኣለው ኣሜሪካ ነቲ ቁፅሪ ኣባል ሃገራት ኔቶ ናብ 32 ዝዕቢ ምንቅስቓስ ትድግፎ ከም ዘላ ዝግለጽ ኮይኑ ኣብ ዝሓለፈ ሰሙን ኣብ መንጎ ላዕለወት መራሕቲ ኔቶን ሚኒስትራት ጉዳያት ወፃኢ እተን ሃገራትን ዘተ ከም ዝተኻየደ ተሓቢሮ ሩስያ ቅድሚ ንዩክሬይን ምውራራ ኔቶ ሓደሽቲ ኣባላት ከይውስኽ ትጠልብ ዝነበረት ኮይና እቲ ኩናት ግን ብኣንጻሩ ቁፅሪ ናብ ምብራቕ ኣውሮጳ ዝዋፈሮ ወተሃደራት ኔቶ ዓብዩን ሃገራት ስዊድንን ፊንላንድን ኣባላት ክኾና ዝካየድ ህዝባዊ ጎስጓስ ወሲኹን ኣሎ ብኣስታት 1340 ኪሎ ሜትር ዶባት ምስ ሩስያ እትዋሰን ፊንላንድ በቲ ኣብ ልዕሊ ዩክራይን ዝተፈጸመ ወራር ሰጊአ እያ ኣባልነት ኔቶ ክቃወም ዝጸንሐ መሪሕ ውድብ ስዊድን እውን እቲ ሓድሽ ኩነታት ደጊሙ ክሓስብ ከም ዘገደዶ ይገልጽ ሩስያ ግን ዝኾነ ምስፍሕፋሕ ኔቶ ከም እትቃወም ብግልጺ ኣቐሚጣቶላ ወሃብ ቃል መንግስቲ ሩስያ ዲሚትሪ ፓስኮቭ ሃገራት ስዊድንን ፊንላንድን ኣባላት ኔቶ እንተኮይነን ሩስያ ብናይ ባዕላ ስጉምቲ ሚዛን እቲ ኩነታት ከም እትሕሉ ኣብ ዝሓለፈ ሰሙን ገሊጹ ነይሩ ኣብ ወርሒ ለካቲት ብተመሳሳሊ ወሃቢት ቃል ሚኒስተር ጉዳያት ወፃኢ ሩስያ ማርያ ዛካሮቫ ሃገራት ስዊድንን ፊንላንድን ኣባላት እቲ ኪዳን እንተኮይነን ወተሃደራውን ፖለቲካውን ሳዕቤን ከም ዝወርደን ኣጠንቂቓ ነይራ ኔቶ ብምኽንያት ስግኣት ምስ ፍሕፋሕ ሕብረት ሶቪየት ነበር ኣብ 1949 ዝተመስረተ ኮይኑ ድሕሪ ምፍራስ መንደቕ በርሊን ድማ ኣባላት ሶቪየት ዝነበራ ሓያሎ ሃገራት ምብራቕ ኣውሮጳ ተሓዊሰኖ እየን ኣባላት ሃገራት ኔቶ ኣብ ልዕሊ ሓንቲ ንዝበፅሕ መጥቃዕቲ ሓቢረን ናይ ምክልኻል ውዕል ኣለዎን ሩስያ ብቐጻሊ እተፈራርሐን ዘላ ሃገራት ፊንላንድን ስዊድንን እውን ኣባላት ኔቶ ንምዃን ዝገብርኦ ምንቅስቓስ ኣሐየለን ክቐጸላ ኮይነን ወተሃደራዊ ወፃኢታተን እውን ዓብዩ ኣሎ ብዝሓለፈ ሶኒ ወተሃደራዊ ሰብ መዚ ፊንላንድ ድሮናት ንምግዛእ ባጀት ዝሰልዑ ኮይኖም ስዊድን እውን ወተሃደራዊ ወፃኢታታ ብ3 ቢልዮን ክሮነር ከም እትዕብዮ ኣብ ዝሓለፈ ወርሒ ኣፍሊጣ ነይራ ሩስያ ኣብዚ እዋን ኣብ ልዕሊ ዩክሬይን ከተካይዶ ጸንሐት መጥቃዕቲ ቀዳማይ ክፋሉ ተዛዚሙ ንኻልኣይ ምዕራፍ ትዳሎ ከም ዘላ ዘፍለጠት ኮይና
ኣብቲ ተቆጻጽራቶ ጽንሐት ኣብ ከባቢ ርእሰ ከተማ ኪየቭ ዝርከብ ቦታታት ኣብ ልዕሊ ሰላማዊ ህዝቢ ብዙሕ ግፍዕታት ከም ዝፈጸመት ትውቀሳላ። ሩስያ ግን እቲ ጉዳይ ኣይወዓልክዎን፣ እዚ ኮኔልካ ንስም ሩስያ ንምጥፋእ ብምዕራባውያን ዝተሃንደሰ ናይ ሓሶት ወረ እዩ ክትብል እያ ነጺጋቶ። ኣብዚ እዋን ሃገራት ምዕራብ ብፍላይ ከዓ ኣሜሪካ ዩክሬን ርእሳ ንምክልኻል ክሕግዛ ዝኽእል ኣዝዩ ልዑል ክብሪ ዘለዎ ኣጽዋራት ትልግሳላ። ትማልን ሎምን ንኣብነት ብዶባት ስሎቫኪያ ኣቢሉ ናይ ኣሜሪካ ስራሓት ዝኾነ ጸረ ሮኬታትን ነፈርትን ናብ ዩክሬን ኣትዩሎ። እቲ ኣብ ዩክሬን ዝኸይድ ዘሎ ኩናት ቀስ ብቐስ ኣብ መንጎ ምዕራባውያንን ሩስያን ዝካየድ ናይ ውክልና ኩናት እናኾነ ይመጽእ ኣሎ። ከም ዝፍለጥ ሓያላን ሃገራት ኣብ ውሽጢ ሃገራተን ዘይኮነ ኣብ ሳልሳይ ሃገር ተረኺበንን ሓይለን ዝፈታተና። ንኣብነት ስዑድያን ኢማራት ዓረብን ምስ ቐጠር ብኢደ ዙር ኣብ ሊብያ ተዋጊእንን። ሩስያን ኣሜሪካን እውን ኣብ ሶርያ ተፈታቲነን ነይረን። ሕጂ ከዓ ኣብ ዩክሬን ይቕጽል ኣሎ። ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና፣ ትማል ሰንበት ኣብ ክልል ኣምሓራ ዞባ ሰሜን ወሎ ኣብ መንጎ ሓይልታት ጸጥታ መንግስቲ ኢትዮጵያን ዕጡቓት ፋኖን ዝተኻየደ ጎንፂ ብዕርቂ ተፈቲሑ ተባሂሉ። ሓላፊ ህዝባዊ ርክባት እቲ ዞባ ኣቶ ሃብተ ማርያም ኣሰፋ ትማል ሰንበት ምሸት ኣብ ወልድያ ብዝተኸስተ ጎንፂ ህይወት ሓደ ሰላማዊ ሰብን ሓደ ዕጡቕን ከም ዝጠፍአ ንቢቢሲ ገሊጹ። ሓላፊ ጸጥታ እቲ ዞባ ኮነሬል ሃይለ ማርያም እምባየ ብወገኑ እቲ ጎንፂ ኣብ መንጎ ሰራዊት ምክልኻል ኢትዮጵያን ዕጡቓት ፋኖን ኣብ ኬላ ተፈተሹ ኣይንፍተሽን ብዝብል ምስሕሓብ ከም ዝነቐለ ኣረድዩ። ሓደ ስሙ ክግለጽ ዘይደለየ ነባርታ ኸተማ ድማ ዝሓለፈ ሰንበት ከባቢ 17 ናይ ምሸት ተኽሲ ከቢድ ብረት ከም ዝነበረ ብምግላጽ ሓደ ሰላማዊ ሰብ ህይወቱ ከም ዝሓለፈን ሎም መዓንቲ ስነ ስርዓት ቀብሪ ከም ዝተፈጸመን ተዛሪቡ። ሓላፊ ጸጥታ እቲ ዞባ ኮነሬል ሃይለማርያም ኣብቲ እዋን ልውውጥ ተኽሲ ከም ዝነበረ ብምርግጋጽ መበገሲኡ ብፎኪስ ብዝላባዕ ሓደ ኣመራርሓ ተኣሲሩና ብዝብል ሓበሬታ ካብ ካልእ ከባቢ ዝመፁ ዕጡቓት ተኽሲ ብምኽፋቶም ዝተፈጥሮ ምዃኑ ገሊጹ። እቲ ጎንፂ ብዙሕ ከይጸንሐ ምግታእ ከም ዝተኻእለ ዝተዛረበቲ ሓላፊ በቲ ዝነበረ ተኽሲ ዝተጎድኡ ሰባት ከም ዝነበሩ ኣረጋጊጹ። ብዛዕባ መጠን እቲ ዝበጽሐ ጉድኣት ግን ኣጻሪው ከም ዝዛረብ ተዛሪቡ። ሓላፊ ህዝባዊ ርክባት እቲ ዞባ ኣቶ ሃብተ ማርያም ኣብቲ ዞባ ኣብ ጎብየን ሮቢትን ልውውጥ ተኽሲ ከም ዝነበረ ብምዝኽኻር ኣብቲ ከባቢ ዝነበረ መራሒ ፋኖ ተኣሲሩ ብዝብል ኣብኡ ዝነበሩ ፋኖ ከም ዝመፁን ሰራዊት ምክልኻል ንምርግጋእ ይፍትን ነይሩ ኢሉ። ሓላፊ ህዝባዊ ርክባት ኣቶ ሃብተ ማርያም ፋኖ ደጀን ሰራዊት ምክልኻል እዩ። ሰራዊት ምክልኻል እውን ንፋኖ ምግብን ካልኦት ቀረባትን ብምቕራብ ሓገዝ ዝገብር እዩ። እቲ ዝተፈጥረ ዘይምርዳእ እውን ብልዝብ ተፈቲሑ እዩ ኢሉ። ክቡራት ተኸታተልቲ መስትያት ቤትና ናይ ሎም ዕለት ዜናታትና ኣብዚ ዛዚምና ኣለና። ፅባሕ ብተመሳሳሊ ብካልእ ኣርእስቲ ክንራኸብ ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብጣዖት መላኺ ክጣውኽ ግና መሰለይ ፍትሒ